ኢየሱስ ፈታውየይ እዩ ሓጎሰይ ህይወተይ ኩሉ ሳውን ጸግዐይ እዩ ሓይለይ ኢየሱስ እዩ ኣብ ጸበባይ ይረድኣኒ ካልእ ሓጋዚ ዘይብለይ ካብ መከራይ የድሕነኒ ኢየሱሰይ ኢየሱስ ፈታውየይ እዩ ጸበባይ ይፈልጥ በረኸቱ ካቡ ደሊ ይህበኒ ባሉ ማረጌሩ ንኹልና ዝናብ ፀሓይ የውሕዘልና በረኸቱ ይህበና ኢየሱስና ኢየሱስ ፈታውየይ እዩ ክእመኖ እየ ኣማንየይ ንሱ እዩ ከቶ ኣይክሕዶኔ ክኽተሎ የድልየኒ ንሱውን ብኣይባህ ክብሎ ኩሉ ጊዜ ክስቦየ ንኢየሱስ ፈታውየይ ኢየሱስ እዩ ከምኳ ይርከብን ክሳዕ መወዳእታ ኣምኖ ሕጂውን እውከሎ ንሱ ምንባር ሕይወት እዩ መወዳእታውን የብሉን ንዘለዓለም ነባሪ እዩ